أرست زينام إثيوبيا أبزع عمت 10.2 مئة حفشاو عبيت ختمزقب زخل وصيت كمسترعي قدما مستر أبي أحمد حبيروم باندان بعدن تواديدوم إثيوبيا نمقداو كان تفتنون إثيوبيا كسعروا قناي كألون كبلو قدما مستر أبي أحمد تزاريبوم لوب زبل زكايد برجع سلاماوي فتحون حقافن كخون منجست تنكيرو يسرح كم زلو قدما مستر أبي أحمد قليصوم سلام تعنا هبل يزخوركم تملكتي كما يتمسيو لكل ساعات حدا خوينو كم تلمود معد زينا حزنا مزينا لنا زيناتات اندامرحكم ساخم صنح دما انا برهان فسا فلما حصل زيناتات لوم زمن زكايد مرصام سلاماوي فتحاون حقافن كخون منغستي طنكيرو يسرح كم زلو قدما مستر ابي احمد غليصوم شارشاي بيت مخري توكل تزبي فيدرئي مبل حمشاي عمل زمن سراح 10 سروع اخيبا قدما مستر ابي احمد اب استرخبلو تساليطوم قدما مستر ابي احمد مبل شوعاي هاغراو مرصام طميتو كاب ابالات تبايتو نستلعل حتوتات ابزهبو ملاشن مبرن لو زمن زكايد مرصا سلاماوي فتحاون حقافن كمون كاب زحلف مرصا زحشن كخون منغست طنكيرو يسرح الله يلوم اتي مرجع بزملكات برئسه تامانت كزارو بزخيل انتحالون ازي بارلاما ببزح مقدي بزحات دمصታት زسمعلو كخون يدم ايلوم ولدو ازي زمن بلزب هاجر كانز على وكلو قدامي مستر ابي احمد تزاريبوم توم قدامي مستر مكاتتي هاجراو زت ملكيتوم ابزحو مبري ኢትዮጵያውያን ንዘመናት ኩናት አሕሊፎም እዮም ናይ ዝሐዝ ወለዶ ድማ ብልዝብ ሃገር ክሰርሕን ክሃንጽን ኣለዎ ኢሎም ብመንጽር እዚ ኮሚሽን ሃገራዊ ዘተ ኣጀንዳታት ፈልዩ ዝሐሸ ስራሕቲ እናወገነ ከም ጸንሐውን ኣልዒሎም እዮም ኣብ ቀጻሊ ድማ ንብዙሓት ብዘካተተ መልክዑ ሃብቶም ኣጀንዳታት ዓሚቕ ዘተ ብምግባር ሓሳባት ከም ዝቐርብ ትጽቢ ይግበር ኢሎም ክሳብ ሕዚ ብዘሎ ከይዲ ድማ ኢትዮጵያውያን زتقرارب دليت كم زلوم تمرتي زحابة كم زخنة اتهم قدماي منستر حبيروم من قد أجر إثيوبيا أبز حلفو شدشت أوارح 10.7 مليون سبات أقوى عيزو كبلو قدماي منستر أبي أحمد تزاريبوم توم قدما منستر اب سروع اخيبا بايتوكل تزبي بمركاب ابزهابو ملاشن مبرهن اب عودي اغلغلوت زعق وصيت كمستمزغب العلملوم اوان لوط مقد اير اثيوبيا بعمت بماخلاي 8 مليون سبات يغعز كمزنوره بمزخخار اب قدما منفق عمت استتحاز بجت عمت طرح دمام 10.7 مليون سبات اغواعيز يلوم أبز عمد بوحدو 22 مليون نمبصح إن تسرح كم تخونه بمحبار زي معوات أنت تخايلو أوان لوطي كاب زنبره لعلي كلت عصفي كم زعبي تزاري وملوم مقداير إثيوبيا بقطري بمباصحتات بخسبي بزقوا عظم سوات وثيقو يكبلو أبريهم يوم تملكتي حزر ما بزرزر نبز حزنام زيناتاتي كحلفكم إثيوبيا أبز عمت 10 كلت ميتاوي حفشاو عبيت نختمزقب زخل وصيت أبز حلف شدشت أوارح كم استمزقب قدما مستر أبي أحمد حبيروم أبز زفر حرشا إندستري معدن قلقالوت ديجيتال توريزم حويسو أب كالوت عودتات زعقب وصيت كم استمزقب ونابريهم اللو أباد دمكان بالشدش عمت حمشاي سرح زمن 10 سروع أخيبا ساليتو فتصاصما زحلفو شدشت أوارح أملكيتو أبا زغربة صبصاب أبالاتتي بايتو حتوتاتن ريتوتاتن زغربون تخونو قداماي منستر أبي أحمد نزتلعلو حتوتات مبرهن ملاشن هيبوم
ኢትዮጵያ ኣብ ዝሓለፈ በጀት ዓመት 9.2 ሚታዊ ሓፈሻዊ ዕቤት ቁጠባ ከም ዘመዝገበት ዘዘኻኽሩ እቶም ቀዳማይ ሚኒስትር ኣብዚ ዓመት 10.2 ሚታዊ ዕቤት ንምምዝጋብ ዘኽእል ውፅኢት ኣብ ውሽጢ 6 ወርሒ ተመዝጊቡ ኢሎም። ግብርና የዚህ ዓመት እቅዳችን እንደምታስታውሱት 7.3% እድገት እናረጋግጣለን። تلم حرشة إذا عمت شواتنا تسلسة ميتا عبيد كنا مزجبينا حدنا تسلسة بيلين كنتال مهرتي كنا فرينا زبل تلمي يونيرنا أبز حلوفي شدشتا وارح لعل فريات استرخبوا لجزيو أب شدشتا وارح بستسرح سراح 999 مليون كنتال فريات رخيبناينا إزي كاب عمتاو تلمنا 7 ميتاوي زشفن أب زراتي هورتيكالتشرن بتوتن 7 ميتاوي ناي عمت تلمنا أب شدشتا ورحي مشفان تخيليو أب زغطلو جزيات إزي تتناخيرون تغطلو كاب استلمنايو نلعلي معوات كم زكال نمئمات أيتسقمن زفر إندستري أب زحلفو شدشتا وارح وتيت كاب زتمزقبلهم زفرات ቁጠባ ሓደ ምዃኑ ዝሓበሩ ቀዳማይ ሚኒስትር አብይ አሕመድ እቲ ዘፈር ብዕጽፍ ንምዕባይ ይስራሓሉ ኢሎም። ኢንዱስትሪ ተቀዛቅዟል ሲባል ሰምቻለሁ፣ ግን አይመስለኝም። ኢንዱስትሪ ተዘሓሒሉ ዝብል ትኽክል ኣይመስለነን። ጎስጓስ ኢትዮጵያ ተፍርን ትጅመር ኣብ ኢትዮጵያ ዝነበሩ ኢንዱስትሪታት 47 ሚታዊ እዮም ዘፍርዩ ነይሮም። ሎሚ 66.3 ሚታዊ በፅሑ እዩ። እዚ ምዝሕሓል ኣየርእን። ኣብ 6 ወርሒ ጥራሕ ኣጠቓቕማ ሓይሊ ኢንዱስትሪታት 16 ሚታዊ ዓብዪ እዩ። ኢንዱስትሪ ኣብ ዝሓለፈ ዓመት ኮነ ኣብዚ ዓመት ብዕፅፊ ዓብዪ እዩ። ካብ ወፃእ ዝኣቱ ፍርያታት ንምትራፍ ኢትዮጵያ ተፍሪ ብዝብል ጎስጓስ ብዝተሰርሐ ስራሕ ብ3.4 ቢልዮን ዶላር ዝኣቱ ዝነበረ ፍርያት ብውሽጢ ሃገር ፍርያት ተተኪዩ እዩ። ኢንዱስትሪ እናተነቓቕሐ እዩ። ካብ ዝቕፅል ዓመት ጀሚሩ ካብቲ ዘፈር ብቢልዮን ዝቑፀረ ኤክስፖርት ክንጅምር ኢና። ኣብዚ ዓመት ካብ ዝሓለፈ ብዕፅፊ ኤክስፖርት ክንገብር ኢና። ዘፈር መዓድን ኣብ ዝሓለፉ 6 ኣዋርሕ 30 ሚታዊ ዕብየት ከም ዘመዝገበ እቶም ቀዳማይ ሚኒስትር ሓቢሮም። ሶስተኛው በብዝሃ ዘርፍ ያስገባነው ማዕድን ነው። ማዕድን ምን ያወጣ እንዳለ ታውቃላችሁ? ኣብ ዘፈር ማዕድን 30 ሚታዊ ዕብየት ኣብ 6 ወርሒ ተመዝጊቡ እዩ። ሓፂን 36 ሚታዊ ወሲኹ እዩ። ሲሚንቶ 28 ሚታዊ ወሲኹ እዩ። ሓፂንን ሲሚንቶን ዝወሰኸ ገዛውቲ ተዘይስራሕ ናበይ ናእተወ እዩ። ኣብ ኢትዮጵያ ዘሎ ህንፀት ኣባይቲ ካብ ቅድሚ ሕዚ ዝነኣሰ እዩ ዝብል ትኽክል ኣይኮነን። ስለዝኾነ ኣብ ከተማን ገጠርን ዘሎ ህንፀት ኣባይቲ ተዘሓሒሉ እዩ ዘብል ኣይኮነን። ብሓፈሻ ኣብ ዘፈራት ዘመዝገብናዮ ዓወት ምስ ማክሮ ዕቤት ብምጥዕዓም በርቲዕና እንተሰሪሕና ኣብዚ ዓመት 10.2 ሚታዊ ቁጠባዊ ዕቤት ክነምዝግብ ኢና። በማክሮ ከተገኘው ውጤት ጋር ተሰናስሎ በዚህ ዓመት 10.2% እድገት እናመጣለን። ኮንሰርቫቲቭ ሆነን ነው። የሚቀጥለው 6 ወር ልክ እንደባለፈው 6 ወር ሳንዘናጋ ቀን ከሌት ከሰራን ውጤቱ ከዛም የላቀ ሊሆን ይችላል። ኣብ ዘፈር ግልጋሎት ዲጂታል ቱሪዝም ፋይናንስን ቁጠባን እውን እንተኾነ ብተመሳሳሊ መንገዲ ዝሐሸ ውፅኢት ዕብየት ከም ዝተመዝገበ ቀዳማይ ሚኒስትር አብይ አሕመድ ኣብ ዝሃብዎ ምላሽን መብርህን ሓቢሮም። ባንዳን ባዕድን ተዋዲዶም ኢትዮጵያን ምጉዳእ እኳ እንተፈተኑ ንኢትዮጵያ ክስዕርዋ ግን ኣይከኣሉን ክብሉ ቀዳማይ ሚኒስትር አብይ አሕመድ ተዛሪቦም። ጸገማት ጸጥታ ንምፍታሕ መንግስቲ ኩሉ ግዜ ንዘተ ድልው ምዃኑ እውን እቶም ቀዳማይ ሚኒስትር ኣረጋጊጾም ኣለዉ። ንጸብጻብ ባዩ ሙላት ጌታቸው ዓለሙ ባይቶ ወከልቲ ህዝቢ ሎሚ ኣብ ዘካየዶ ስሩዕ ኣኼብኡ ኣባላት እቲ ባይቶ ምስ ሰላምን ድሕነትን ዝተኣሳሰሩ ሕቶታት ዘለዓሉ ኮይኖም ቀዳማይ ሚኒስትር አብይ አሕመድ ምላሽን መብርሂን ሂቦምሉ። ይህን ምሂን ፖለቲካ ምርዳእ ዝኣበዮም ጉጅለታት ልኡኽቶ ባዕዳውያን ወፃኢ ተሸኪሞም ሃገራዊ ፕሮጀክታት ንምትዕንቃፍ ይፍትኑ ብምህላዎም እዚ ንምቁፅጻር መንግስቲ እንታይ እንዳሰርሐ እዩ ዝብል ሕቶ ካብ አባላት እቲ ባይቶ ተላዒሉ። በአንዳንድ የአማራና የኦሮሚያ አካባቢዎች የሚታዩ ኣብ ገለ ከባቢታት አምሓራን ኦሮሚያን ዝረአዩ ጎንፅታት ሙሉእ ብሙሉእ ኣይተወገዱን። ክቡር ቀዳማይ ሚኒስትር እዚ ሓደገኛ ኩነታት ብዘላቕነት ንምፍታሕን ድሕንነት ህዝቢ ንምርጋፅን ኣብ ዝሓለፉ 6 ኣዋርሕ ዝተወገኑ ቀንዲ ስራሕትታት ዝተረኸበ ውፅኢትን ብዝምልከት ተወሳኺ መብርሂ እንተዝወሃበና እነዚህን ኃይሎች የህብረተሰቡን የመለወጥ እዞም ኃይልታት ኣብ ልዕሊ ድሌት ምልዋጥን
ምልማዕን ሕብረተሰብ ክሳብ መዓዝዮም ስጋት ኮይኖም ክቕጽሉ ኣብዚ ጉዳይ ዘለዎም ርእይቶ እንተዝህቡ ይቐኒየለይ ቀዳማይ ሚኒስትር አብይ አሕመድ አምላሾም በልዕልነት ሓሳብ ዘይምእማንን አመል ባንዳነትን ምዕባለ ኢትዮጵያን ትርእዩ ዓይኖም ብዝቀይሕ ባዕድታት ተሓጊዞም ጎንፂ ተሸከምቲ ተፈጢሮም እዮም ኢሎም መንግስቲ ጸገማት ጸጥታ ንምፍታሕ ኩል ግዜ ንዘተበሩ ክፍቲ ምዃኑ እውን ገሊጾም በውስጥ የውይይት በር ክፍት ማድረግ አለብን ኣብ ውሽጢ በረኻ ንዘተ ክፍቲ ምግባር ይግባእ ሎሚ ባንዳ ዝተባሃለ ሰብ ሎሚ ንኢትዮጵያ ተጻሪሩ ደው ዝበለ ሰብ ልበዓዲጉ ይኣኽለኒ እንተይሉ ኩሉ ግዜ ክፍቲ ምዃን ይግባእ ቂም ምትሕሓዘ የድልን ናይ ውልቀ ጉዳይ ኮነን ጉዳይ ሃገር ብምዃኑ ገሊኡ ተጸሪፉ ክኸውን ይኽእል ጎዲኡ ክኸውን ይኽእል ልበይ ተሓዲሱ እዩ ኣእሙረይ ተቐይሩ እዩ እንተይሉ ይቕረን ምባል በርና ክፍቲ ክኸውን ይግባእ እዚ ኣይገበርና እንዲና ንሕና ካብ ቤተ ህንጸት ጀሚሩ ክንደኢና ዝገደፍናዮም ንምንታይ ጉዳይና ኢትዮጵያ ስለ ዝኾነት እዩ ጉዳይና ሽም ጸርፊ ኣይኮነን ንኢትዮጵያ ዝጠቅም እንተኾይኑ ብይቕረታ ንምሕላፍ ድልዋት ኢና ብዝተኸፈተ በር ዘተ በብኸባቢኡ ብርክት ዝበሉ ዕጡቓት እንዳተመለሱ ምዃኖም ተዛሪቦም ሕዚ እውን ውህደት ባንዳን ባዕድን ኢትዮጵያ ምስዓር ከም ዘይኽእል ብዕቱብ ክፍለጥ ከም ዝግባእ ቀዳማይ ሚኒስትር አብይ አሕመድ አገንዚቦም ለምሳሌ የኤርትራ መንግስት የኢትዮጵያ መንግስት የውስጥ ጉዳዩን መፍታት ሳይችል ቀርቶ የቀይ ባህር ጉዳይ ያነሳል ብሎ ይከሳሉ ንኣብነት መንግስቲ ኤርትራ ንመንግስቲ ኢትዮጵያ ውሽጣዊ ጉዳያቱ ምፍታሕ ስለዚ ኣበይ እዩ ጉዳይ ቀይሕ ባሕሪ ዘልዕል ኢሉ ይኸስስ እዩ ኣብ ናይ ውሽጢ ጉዳያትና ሽንኮት ዝኸትፍ በርበረ ዘቐርብን ዘማስልን ተቐሚጡ እንዳሃለወ ውሽጥን ወፃእን ዝብል ጉዳይ ከመይ ይኸውን መፍትሒኡ ምብቃዕ እዩ ሕዚ ነዚ ባይቶ ምርግጋጽ ዝደልዮ ንኢትዮጵያ ምጉዳእ ዝደልዩ ሓይልታት ኣለዉ ገንዘብ ፋይናንስ ይገብሩ ግን እመኑኒ ንኢትዮጵያ ኣይኽእልዋን ካብዚ ሓሊፍና ኢና ገንዘቦም ከፍስሱ እዮም ክኸስሩ እዮም ንሕና ግና ጉዕዘና ክንቀጽል ኢና ኣርሒቕካ ምርኣይን ዘላቕ መፍትሕን ዘይረኣዮም ወገናት ንሉዓላውነት ሃገር ናብ ሓደጋ ካብ ዘውድቕ ሽርክና ጥፋኣት ባዕሎም ክሕልው ከም ዝግባእ ቀዳማይ ሚኒስትር አብይ አሕመድ ተሓሳሲቦም የትኛውም ቦታ የሚታጠቅ ሰው ኣብ ዝኾነ ከባቢ ዝዕጠቕ ሰብ ብልጽግና ይውደቕ ንዓይኳ ብዙሕ ኣይጨከኑለይን ነቶም ኣፈ ጉባኤ ይውደቑ ክብሉ ይኽእሉ እዮም ይኹን እምበር ኢትዮጵያ ትውደቕ እንተተባሂሉ መጺኦም ኣብ ምንታይ ክቕመጡ እዮም ፓርቲታት ንኽቀያየሩ ውልቀ ሰባት ንኽቀያየሩ ምሕታት ይከኣል እዩ ሓለዋት ኢትዮጵያ ኣብ ሕቶ ውሽጢ ምእታው ናብ እግርኻ ከም ምትኳስ ማለት እዩ ጸላእትና ጉዳዮም መን ተቐመጠ ኣይኮነን ኣብ ግዜ ምኒልክ ነይሮም ኣብ ግዜ ጃንሆይ ነይሮም ሕዚ እውን ኣለዉ ንቐጻሊ እውን ክህልው እዮም ቋሚ ድሌቶም ነቲ ዓምዲ ምፍራስ እምበር ጉዳይ ቀለም ኣይኮነን መንግስቲ ምእንቲ ሉዓላውነት ኢትዮጵያ እንትብል ንጸገማት ልቡ ኣግፊሑ መፍትሕታት ንምቕማጥ ይሰርሕ ምህላው ኣብ መብርሂኦም ጠቒሶም ሻውዓይ ሃገራዊ መረፃ ሰላማዊ ኮይኑ ከም ዝሳለጥ ቀዳማይ ሚኒስትር ዶክተር አብይ አሕመድ ንኣባላት ቤት ምኽሪ ተወከልቲ ህዝቢ ኣረጋጊጾም እቲ መረፃ ንኩሎም ተናሓናሕቲ ፓርቲታት ማዕረ ዕድል ዝወሃበሉ ከም ዝኾነ ቶም ቀዳማይ ሚኒስትር ተዛሪቦም ኣሎም ኣቤል ሙሉጌታን ዘዋደዶ ጸብጻብ ዙፋን ገብረ ማርያም ከም ስዕብ ከተቕርቦ እያ ሻውዓይ ሓፈሻዊ መረፃ ፍትሓውን ዲሞክራሲያውን ኮይኑ ንኽሳለጥ ዝተረጋገጸ ሰላም ንኽህሉ ብምግባር መንግስቲ ጊድኡ ክዋፃእ ኣባላት ቤት ምኽሪ ንቀዳማይ ሚኒስትር አብይ አሕመድ ሕቶኦም ኣልዒሎም ምርጫው ሰላማዊ ነፃ እቲ መረፃ ሰላማዊ ነፃ ፍትሓውን ብመላእ ኢትዮጵያ ተኣማንን ንክኸውን ከምኡውን ብምኽንያት ጸገም ጸጥታ ንኸይተጓጎል ብወገን መንግስቲ እንታይ ይስርሓሎ መብርህ እንተዝህቡና መንግስቶ ይውስ ሰላምን ሳያረጋግጥ መንግስቶም ናይ ውሽጢ ሰላም ከይረጋገጸም ብተደጋጋሚ ዝለዓሉ ብዙሓት ሕቶታት ልምዓትን ወደብን እንሓለው ከመይ ዕውት መረፃን ሃገራዊ ዘተን ከካይድ ይከኣል ነቶም ኣባላት መልስን መብርህን ዝሃቡ ቀዳማይ ሚኒስትር አብይ አሕመድ ሻውዓይ ሓፈሻዊ መረፃ ብዘይ ዝኾነ ጸገም ኣብ ዝተተሓዘሉ እዋን ከም ዝግበር ተዛሪቦም አሁን ኢትዮጵያ ውስጥ ያለው የሰላም ሁኔታ ባለፈው ካለው በእጅጉ ሕዚ ኣብ ኢትዮጵያ ዘሎ ኩነታት ሰላም ካብ ዝሓለፈ ብጣዕሚ ዝሐሸ እዩ መረፃ ክግበር እዩ ሰላማዊ ክኸውን እዩ ኣብቲ መረፃ ዝሳተፍ ተረባሒ ይኸውን ዘይሳተፍ ተናእሰ 5 ዓመት ክናሳሕ እዩ መረፃ ህንፀት ጥንክርቲ ሃገር መሰረት ዝነብረሉ ተሳትፎ ወለዶ ዝረጋገጸሉ ከም ዝኾነ እውን እቶም ቀዳማይ ሚኒስትር ኣልዒሎም ምርጫ
ድምጽ የሚሰጡ ዜጎች መረጻ ድምጽ ዝህሉ ዜጋታት ከም ጦቢዮም ኣብቲ መረጻ ዝሳተፍኩ ፓርቲታት ድማ ከም አንድዮም ብሚሊዮን ጡባት ብልዕሊ 50 ዝኾኑ ዓንድታት ዝስራሕ ገዛ እዩ ዝኸውን ናይ ሎም ዘበን መረጻ ሰላማዊ ፍትሓዊ አካታቲ ኣብ ዝሓለፈ ካብ ዝረኣናዮ መረጻ ብኩሉ መዐቀኒ ዝሕሸ ንክኸውን ብርቲዕና እናሰርሕና ኢና ኣነ ዝሕሸ መረጻ ክህሉ እዩ እናበልኩ እየ ሓደ ድማ ስጋኣት ኣለኩም ንህዝቢ ኢትዮጵያ ዘለኒ መልሲ ብውጽኢት ንርአዮ እዩ ሸውዓይ ሓፈሻዊ ምርጫ ብምክያድ ብዙሕ ሓሳብ ንህንጸት ሃገር ንክኸውን ክስራሕ እዩውን ተባሂሉ برقصኝነት ሕዚ ካብ ዘለው ሰባት 5-10 ዕጽፊ ፍሉያት ድምጽታት ከም ዝስምዑ ኣብዚ ፓርላማ ጥርጥር የብለይን እዚ መንግስቲ ዓውዲ ምስፋሕ ጥራሕ ዘይኮነስ ይኹነን ኢሉ ክሰርሐሉ እዩ ምክንያቱ ልማዓንቲ ጠቃሚ ዝበሃል እታወት ዝረኸብና ካባኩም እዩ ምህላውኩም ትርጉም ኣለዎ ጉዳት የብሉን ብፍላይ ንኢትዮጵያ በዚ ምክንያት ብደንቢ አበርቲዕና ንስርሐሉ ጉዳይ ክኸውን እዩ የምርጫ ወቅት በንጽጽር ከቅድመ ምርጫ እዋን መረጻ ብንጽጽር ካብ ቀደም መረጻ ብዝሐሸ ኩነታት ተናሓናሓቲ ፓርቲታት ዕድል ሚድያ ዝረኽብሉ እዋን ከም ዝኾነ ይፍለጥ እዩ ኮይኑ ግና ኣብዚ ሕዚ እዋን ነዚ ኩነታት ብዘስእን መልክዑ መራኸብቲ ሓፋሻት ሱቕታ መሪጾም ድባብ መረጻ ከይህሉን እቲ ከይዲ ብዝተዘሓለ ኩነታት ዝቐጸለሉን ኣገባብ ስለ ዘሎ ምክንያቱ መብርሂ እንተዝወሃበሉ ሚድያ በይመለከት ሚድያ ብዝምልከት ክሳብ ዝፈልጦ ምድላው ኣሎም ዝተርፍ ነገር ተሃልዩ እዚ ቤት ምኽሪ ዝምልከቶም ኣካላት ፀዊዑ ኣንፈት መሃብ ይኽእል እዩ ሚድያ ንኩሉ ብዝግባእ ከገልግል ኣለዎ ሚድያ ከም ናይ ቅድሚ ሕዚ መንግስቲ ንጽባይ መስለንን ምክንያቱ ኢቲቪ ጥራሕ ዘይኮነስ ናተይ እናታትኩምን ስልኪ ሚድያ ስለ ዝኾነ ብተወሳኺ ብጣዕሚ ብዙሕ መንገድታት ኣለው ህዝብና ንረኽበሉ ስለዚ ሚድያ ከም ቀደም ዘተሓሳስብ ጉዳይ ኣይኮነን ኮይኑ ግና ትካላት ሚድያ መንግስቲ ኩሉ ብዘሳትፍ መገዲ ክሰርሑ ኣለዎም ዝብል ኣንፈት እዩ ዘሎ ፀገም እንተሃልዩ ብወገንኩም ፍትሹ ዘተ ብዙሓት ስብራታት ዝጽግን እዩ ዝበሉ ቀዳማይ ሚኒስትር አብይ አሕመድ ልዕሊ 95 ሚእታዊ ህዝቢ ኢትዮጵያ ውክልና ዝሃበሉ ዘተ እዩ ኢሎም በመወያየት ውስጥ ብዙ የማናቃቸው ስብራቶች ይጠገናሉ ኣብ ውሽጢ ዘተ ብዙሓት ዘይንሪኦም ዘይንፈልጦም ስብራታት ይጽገኑ እዮም እቲ ትካል ኣነ ብዘለኒ ሓበሬታ ብኣማይታ ሽሓት ሰባት ኣዛትዩ እዩ ኣሜሪካ ኣውሮፓ ማእኸላይ ምብራቅ ኣፍሪቃ ከይተረፈ ከም ናይ ቀደም ዘተ ኣይኮነን በብቦቱ ኢትዮጵያውያን ኣዛትዩ እዩ ብኣሽሓት ገጻት ዝተተሓዘ ኣጀንዳ ኣኪቡ እዩ ክሳብ ሕዚ ዘሎ ስራሕ ኣጀንዳ ምፍላይን ነቲ ቀንዲ መድረኽ ዝዛተዩ ሰባት ምፍላይ ጥራሕ እዩ ኣብ ትግራይ እውን ከም ዝሰማዕኽዎ ልዕሊ 10 መድረኻት ተኻይዶም እዮም ልዕሊ 95 ሚእታዊ ህዝቢ ኢትዮጵያ ውክልና ሂቡ እዩ ስለዚ ነዚ ዘተ ጠጠው ከብል ዝኽእል ነገር የለን ኣብ ዓመት መረጻ ቁጠባዊ ዕቤት ሃገራት ዝንከየሉ ኣግባብ እኳ እንተሃለወ ኣብ ኢትዮጵያ ዝተቐመጠ እማተ ዕቤት ዝሰርሕ መንግስቲ ከም ዘሎ ዘመላኽት ምዃኑ እዮም እቶም ቀዳማይ ሚኒስትር ኣብርሆም ዘለው كبرات تملكتي حزب ما زين عدا قايز غصن بنكتات وصاي اب ايثيوبيا كساتفو مغبارو عود فاينانس حدوش تكنولوجين لمدن حيزو زمصي كبلو قداماي منستر ابي احمد تزاريبوم اب مبريوم عود فاينانس اب زحلفو 6 اوارح منغستي ممحاشي ولد كم زغبرن بنكتات ببهراو بانكي ጥራሕ ንናገብሮ ዝነበራ ዕድጊት ሸርፍ ወጻኢ ቡልቅ እውን ንኽገብራ ከም ዝተፈቕደም ገሊጾም እዮም በዚ ድማ ኣብ ዝሓለፉ 6 ኣዋርሕ ባንክታት ልዕሊ ፍርቂ ትሪልዮን ብር ገንዘብ አንቀሳይሰን ዝበሉቶም ቀዳማይ ሚኒስተር ኣብ ዝዋን ንባንክታት ዝግበር ቀረብ ገንዘብ ብ10 ሚእታዊ ከም ዕቋር ብ44 ሚእታዊ ከም ዝዓበ አልዒሎም ኣለዎም نزحلفو 20-30 ዓመታት ባንክታት ኢትዮጵያ በይነን ክሰርሓ ተገይሩ እዩ ነገር ግን ኣብ ዘፈር ባንኪ ዝተረኸበ ልምዲ ብእኹል ኩነታት ንዓበ ከም ዘይመጻዮም ገሊጾም ዘሎም
ብምዃኑ ድማ ናይ ውሽጢ ሃገር ባንክታት ካብ ዕቁብ ወፅን ባንኪ ክኾና ኣለወን ዝበሉ ቀዳማይ ሚኒስትር አብይ አሕመድ በብሰፈሩ ባንኪ ካብ ምኽፋት ካፒታለንን ሓይሊ ሰበንን ብምእካብ ዓብይ ዓቕሚ ንክፈጥራ ኣተሓሳሲቦም እዮም። ተመልከቲ ማዕድ ዜና ቅድሚ ምዝዛምና ቀንዲ ዜናታት ዝዕለተ ከዘኻኽረኩም ኢትዮጵያ ኣብዛ ዓመት 10.2 ሚእታዊ ሓፈሻዊ ዕብየት ከተመዝግብ ዘኽእል ውፅኢት ከም ዝተረኣየ ቀዳማይ ሚኒስትር አብይ አሕመድ ሓቢሮም። ባንዳን ባዕድን ተዋዲዶም ኢትዮጵያ ንምጉዳእ እኳ እንተፈተኑ ንኢትዮጵያ ክስዕርዋ ግን ኣይከኣሉን ክብሉ እቶም ቀዳማይ ሚኒስትር ተዛሪቦም። ሎም ዘመን ዝካየድ መረፃ ሰላማዊ ፍትሓውን ሓቋፍን ክኸውን መንግስቲ ጠንኪሩ ይሰርሕ ከም ዘሎ ቀዳማይ ሚኒስትር አብይ አሕመድ ገሊፆም። እምበኣርከስ ተመልከትና ማዕድ ዜና በዚ ዛዚምና ስለምክታልኩም ኣዝና ነመስግን። ሰላም